سلام تعنا هبلنا كبرات تعذبت هورن برس ميديا لومي 24 مكابيت كلتشحن 10 شمونتنا قصاص راغزيو قداماي منستر فيدرالي ابي احمد ناب سلطان كاب زديو لكع شمونت عمتات مليئلو إذا زحلفه شمونت عمتات ني إثيوبيا خاب ጫፍ ናብ ጫፍ ዘናወፀ ተስፋን ስክፍታን ዝተሓወሶ ታሪኻዊ በሰላታትን ዓበይቲ ኩናታትን ዝተራእዩሉ መድረኽ ነይሩ ካብቲ ብናይ ኖቤል ስልማት ሰላም ዝተጀመረ ናይ ተስፋ ጉዕዞ ክስካብ እቲ ንሰሜን ኢትዮጵያ ዘባደመ ደማዊ ኩናትን ሰብኣዊ ቅልውላውን አብይ አሕመድ እንታይ መጽዋ ኣትዮም ነይሮም እንታይ ከፈጺሞም ንህዝቢ ትግራይ ዝጠለሙሉ ነጥብታት እንታይ እዮም ኣብ ናይ ሎሚ መደብና ነዚ 8 ዓመታት ስልጣን አብይ አሕመድ ብዓይኒ ታሪኽን ፖለቲካን ክንትንትኖ ኢና ክስካዕ መወዳእታ መደብና ምሳና ጽንሑ ፖለቲካዊ ያለመረጋጋት የመፍትሄ አካል ለመሆን የሀገር ክብርና ብሔራዊ ጥቅምን በተሻለ ሁኔታ አዲስ አመራር ሊጠብቅ ይችላል ብለው በማሰብ ለአህጉራችን ምሳሌ በሆነ መልኩ ስልጣናቸውን በፈቃዳቸው ላሸጋገሩት ለክቡር አቶ ኃይለማርያም ደሳለኝ ከፍ ያለ አክብሮቴን እገልጻለሁ። በተመሳሳይ መንግስታዊ ስልጣን ሽግግሩ ያለ እንከን እንዲከወን ልዩ ሚና ሲጫወቱ ለቆዩት ሁሉ በመላው ህዝባችን ስም ከልብ አመሰግናለሁ። እዚ ሰማዕኩሞ ቀዳማይ ሚኒስተር አብይ አሕመድ ናብ ስልጣን ክመጹ ከለው ዝተሰምዐ ቃለ መሓላ ነይሩ ኢትዮጵያ ኣብ ትሕቲ ዓብይ ህዝባዊ ናዕቢ ነይራ ንሶም ድማ ተለዋጢ መራሒ ኮይኖም ብምቅራብ ንፖለቲካዊ እስራት ብምፍታሕን ምቁራጽ ርክብ ምስ ኤርትራን ብምውዳእ ዓብይ ተስፋ ኣበጊሶም እቲ ኣብ መጀመርታ ዝነበረ ናይ መደመር ፍልስፍና ንኹለን ብሄራትን ውድባትን ኢትዮጵያ ብሓባር ንምስራሕ ዝዓለመ እኳ እንተነበረ ነዊሕ ከይዋን ከይጸንሐ ኣብ መንጎ ፌደራሊስት ሓይልታትን ማእኸላይ መንግስትን ደለይቲ ለውጢ ሓይልታትን ሓያል ናይ ስልጣን ቁርቁስ ተፈጠረ ኣብ ቀዳሞት 2 ዓመታት አብይ አሕመድ ብደረጃ ዓለም ዓብይ ተፈላጥነት ረኺቦም ነይሮም ምስ ኤርትራ ዝገበርዎ ናይ ሰላም ስምምዕ ንኖቤል ሽልማት ሰላም ክበቕዑ ዓብይ ኣስተዋጽኦ ገይሩ እዩ ይኹን እምበር እቲ ኣብ ውሽጢ ሃገር ዝነበረ ጸጥታዊ ኩነታት እናተበላሸወ መጺኡ ብሔራዊ ግጭታትን ኣብ ዝተፈላለዩ ክልላትን ብምኽታም በሚልዮናት ዝቁጸሩ ዜጋታት ካብ መረበቶም ክመዛበሉ ጀሚሮም ምስ ህወሓት ዝነበረ ምስሓብ እናገደደ ብምኻዱ ኣብ ጥቅምቲ 24 2013 ኣቆጻጽራ ግእዝ እቲ ዘሰቅቕ ኩናት ትግራይ ተጀሚሩ እዚ ኩናት እዚ ንኢትዮጵያ ኣብ ዝሓለፉ ዓመታት ዘይተረኣየ ሰብኣውን ቁጠባውን ዕውነት ኣስዒቡ ቁጠባዊ መዳይ እንተሪኢና መንግስቲ አብይ አሕመድ ዓብይ ናይ መሰረተ ልምዓት ፕሮጀክት ከም ገበታ ለሃገርን ፓርክታትን ምህናፅ ዓብይ ቆላሕታ ሂቡ እዩ ይኹን እምበር እቲ ሃገራዊ ዕዳን ዝቕባበ ዋጋ ኢንፍሌሽንን ንህዝቢ ኣብ ከቢድ ናብራ ንኽወድቕ ገይሩ ጸኒሑ ኣሎ ኣብዚ 8 ዓመት ናይ ሓሳብ ነጻነትን ዲሞክራሲያዊ መሰላትን መጀመርታት ተስፋ ሂቦም እኳ እንተነበሩ ጸኒሑ ግን ጋዜጠኛታትን ፖለቲከኛታትን ብምእሳር ኢንተርኔት ብምዕጻው ከም ልሙድ ስራሕ መንግስቲ ኮይኑ ንኽጽል ተራእዩ እዩ ናይ ግድብ ህዳሴ ህንጸት ምዝዛምን ምምላእ ማይን ሓደ ካብቶም ከም ዓብይ ዓወት ዝጥቀሱ ፕሮጀክታት እዮም እዚ ድማ ንሃገራዊ ስምዒት ኢትዮጵያውያን ንምልዓል ረዲኡ እዩ ኣብ ክልል ኣምሓራ ዝተወልዐ ናይ ፋኖ ግጭትን ኣብ ኦሮሚያ ዝቐጸለ ግጭት ኦነግ ሸኔን መንግስቲ አብይ አሕመድን ገና ንሰላም ከም ዝተሰኣኖ ዘርእዩ ኣብነታት እዮም እቲ ብፕሪቶርያ ስምምዕ ዝተዛዘመ ኩናት ትግራይ ንግዜያዊ ህድኣት ኣምጽኡ እኳ እንተኾነ እቲ ክሳብ ሕጂ ዘይተፈትሐ ናይ ደቡብ ሕቶታትን መሊስካ ምጥያሽ ተመዛበልትን ንሰላም ስጋኣት ኮይኑ ቀጺሉ ኣሎ መንግስቲ አብይ አሕመድ ንመዋቕር መንግስቲ ንምቕያር ብምባል ብልጽግና ፓርቲ ብምስራት ንህይወት ደጋፍሪስዎ እዩ እዚ ድማ ንፖለቲካዊ ቅርጺ ሃገር ዓብይ ለውጢ ኣምጽኡ እዩ ኣብ ዓለማዊ መዳይ ኢትዮጵያ ምስ ሃገራት ብሪክስ ንኽጽምበር ዝተገበረ ምንቅስቃስ ሓደ ካብቶም ዲፕሎማስያዊ ዓወታት ተባሂሎም ዝጥቀሱ እዮም ይኹን እምበር እቲ ኣብ ክልላት ዘሎ ዘይርጉእ ኩነታት ወፃኢ ሃገራት ኣብ ኢትዮጵያ ዘሎ ዘይምትእምማንን ንኽድቅስን ዲፕሎማሲ ንኽጉዳእን ገይሩ እዩ ኣብዚ 8 ዓመታት ኢትዮጵያ ኣብ መንጎ ህንጸት ሃገር ኔሽን ቢልዲንግን ምፍራስ ሃገርን ኣብ ዝብል ስግኣት ተዋሒጣ ጸኒሓ ኣላ
ብሓፈሹ እዚ 8 ዓመት ስልጣን ኣብይ ኣሕመድ ብሓደ ወገን ዘመናዊ ፕሮጀክታትን ዲፕሎማስያዊ ጽላን ዝተረኣየሉ ብኻሊእ ወገን ድማ ደማዊ ኩናትን ከቢድ ሰብኣዊ መሰል ጥሕሰትን ዝተመልኦ ዓመታት ኮይኑ ክጥቀስ ይኽእል እዩ። ዲፕሎማስያዊ ውድቀታት ምስ ትግራይ ዝተፈጸመ ኩነታትን ዲፕሎማስያዊ ውድቀታት ኣብይ ኣሕመድ ምስ ምዕራባውያን ዘሎ ርክብ ብሰንኪ ኩናት ትግራይ ኢትዮጵያ ካብቲ ንግዲ ኣዝዩ ጠቃሚ ዝነበረ ኣገዋ ተሰሪዛ ምስ ኣሜሪካን ኣውሮፓን ዝነበረ ጽቡቕ ርክብ ድማ ዛሕቲሉ እዩ። ኣብ ጉዳይ ህዳሴ ግድብ ዝተገበረ ልዝብ ብዘይስምዕ ብምቁርራጹ ምስ ጎረባብቲ ሃገራት ግብፅን ሱዳንን ዘሎ ወጥሪ እናገደደ መጺኡ እዩ። ምስ ሶማሌላንድ ዝተገበረ ናይ ወደብ ስምምዕ ንሶማልያ ቆጢዑ ንቐጥታ ምብራቕ ኣፍሪቃ ኣብ ወጥርን ኣትዩን ምስ ሶማልያ ዝተፈጠረ ምስሓብን ድማ ኸቲሉ። ምስ ትግራይ ዝተፈጸመ ኩነታት ዝምልከት ድማ ትግራይ ንልዕሊ 2 ዓመት ኣብ ትሕቲ ከቢድ ከበባ ብሎኬጅ ብምጽናሓ መድሓኒትን መሰረታዊ ኣገልግሎትን ተቋሪጹ ብኣሽሓት ዝቑጸሩ ሰባት ብጥሜት ሕጽረት ሕክምናን ክሞቱ ገይሩ። ኣብቲ ኩናት ጅምላዊ ቅትለታትን ጾታዊ ዓመፅን ምዕናው መሰረተ ልምዓትን ብሰፊሑ ተፈጺሙ እዩ። እዚ ድማ ብደረጃ ዓለም ኣብ ከቢድ ገበን ክጥቀስ ጸኒሑ ኣሎ። ታሪኽን መራሕቲ ዝገጠሞም ፈተናን ሚካኤል ጎርባቾቭ መራሒ ሶቪየት ሕብረት ነበር። ልክዕ ከም ኣብይ ኣሕመድ ዓብዪ ለውጢ ወይ ከዓ ሪፎርም ከም ዘምፅኡ ተስፋ ተገይሩሎም ነይሩ። ኖቤል ስልማት ሰላም እውን ረኺቦም ነይሮም። ይኹን እምበር እቲ ዝጀመርዎ ለውጢ ንምቁፅጻር ብምስኣኖም እቲ ሃገር ወይ ከዓ ሶቪየት ሕብረት ክትፈርስ ምክንያት ኮይኖም ናፖሊዮን ቦናፓርት ፈረንሳይ ብዓብዪ ወተሃደራዊ ዓወትን ሃገራዊ ስምዒትን ስልጣን ሒዙ። ይኹን እምበር ብሰንኪ ብበዝሒ ኩናታትን ምዝርጋሕ ስልጣኑን ኣብ መወዳእታ ሃገሩ ኣብ ዓብዪ ክሳራ ኣውዲቕዋ እዩ። ዩጎዝላቪያ ዮሴፍ ቲቶ ድሕሪ ሞት ቲቶ እታ ሃገር ብብሔራዊ ግጭት ክትፈርስ ከላ እቶም ዝተተክኡ መራሕቲ ነቲ ወጥሪ ክቆጻጸርዎ ብዘይምኽኣሎም ከምቲ ኣብ ኢትዮጵያ ዘጋጠመ ደማዊ ኩናት ሕድሕድ ኣጋጢሙ እዩ። ስለዚ እዚ ዝሓለፈ 8 ዓመታት ስልጣን ቀዳማይ ሚኒስተር ኣብይ ኣሕመድ ንታሪኽ ኢትዮጵያ ኣብ ክልተ ኣዝዮም ዝተረሓቑ ጫፋት ዘንጠልጠለ እዩ ነይሩ። ብሓደ ወገን እቲ ሃገር ካብ ዝነበረቶ ፖለቲካዊ ምዕፋን ወፂኣ ናብ ዝሐሸ ዲሞክራስያዊ መድረኻት ክሰጋገር ዝነበረ ተስፋን ብዓለም ደረጃ ዝተረኸበ ናይ ሰላም ኖቤል ሽልማትን ኢትዮጵያ ዳግማይ ኣብ ሃገራዊ መድረክ ክትደሚ ገይርዋ እዩ። ይኹን እምበር እቲ ተስፋ ሰላም ነዊሕ ከይጸንሐ ናብቲ ታሪኽ እቲ ሃገር ኣዝዩ ደማውን ዘሰቅቕን ዝበሃል ኩናት ትግራይ ተቐይሩ እዩ። እዚ ኩናት እዚ ብፍላይ ድማ ኣብ ልዕሊ ህዝቢ ትግራይ ዘውረዶ ሰብኣዊ ቅልውላውን ከበባ ዕንወትን ኣብ መንጎ ህዝብታት ዘሎ ዘይምትእምማን ንኽሽርሸርን ታሪኻዊ በሰላ ንኽሓድግ ምክንያት ኮይኑ እዩ። ብሓፈሽኡ ክረአ ከሎ እቲ መደመር ተባሂሉ ዝተጀመረ ጉዕዞ ብሰንኪ ዘይተረጋግዐ ብሄራዊ ወጥሪ ዲፕሎማስያዊ ብድሆታትን ቁጠባዊ ፀቕጣትን ዛጊድ ንኢትዮጵያ ዘላቐ ሰላም ከውሕስ ኣይከኣለን። ልክዕ ከምቶም ኣብ ታሪክ ዝተረኣዩ ንለውጢ ተወጊሶም ግን ድማ ሃገሮም ናብ ዘይትወፅዎ ቅልውላው ዘእተዉ መራሕቲ ቀዳማይ ሚኒስተር ኣብይ ኣሕመድ እውን ኣብ መንጎ ህንፀት ዘመናዊ ሃገርን ምሕላው ሰላምን ዓብዪ ፈተና ገጢምዎም ይርከብ። ናይዚ ኩሉ ውፅኢት ድማ ንመጻኢ ዕድል ኢትዮጵያ ከም ሃገር ንምቕጻል ኣብ ኣዝዩ ወሳንን ተኣፋፍን መድረኽ ኣውዲቕዋ ይርከብ። ዓዘብትና እዚ ዝሰማዕኹሞ ናይ 8 ዓመታት ስልጣን ኣብይ ኣሕመድ ካብ ባሕሪ ብጭልፋ ዝዳሃሰሰ ትንተና ሆርን ፕረስ ሚድያ ነይሩ። ታሪኽ ንኩሉ ባዕሉ ክፈርዶ እዩ። ይኹን እምበር እዚ ዝሓለፈ 8 ዓመታት ንኢትዮጵያ ዓብዪ ትምህርቲ ዝሃበን መድረኽ ኮይኑ ክጥቀስ ክነብር እዩ። ንስኻትኩም እውን ብዛዕባ እዚ 8 ዓመት ስልጣን ኣብይ ኣሕመድ ዘለኩም ርእይቶ ኣብ ኮሜንት ክትገልጹልና ንዕድመኩም። እዚ ቪድዮ እዚ ጠቃሚ ኮይኑ እንተረኺብኩሞ ላይክ ብምግባር ንኻልኦት ክበፅሕን ሼር ግበርዎ። ከምዚኦም ዓይነት ታሪኻዊ ትንተናታት ንኽበፅሑኹም ድማ ቻናልና ሳብስክራይብ ምግባር ኣይትረስዑ። ብዝተረፈ ንሃገርናን ሰላም ፍትሕን ይሃበልና። ክስካዕ ብኻሊእ መደብ ንራኸብ። ሰላም ቀንዩ።